ሳዋ፣ ሳዋ፣ ሽጉ። ሳዋ ሽኮር ኢንተርቴይንመንት። ሰላም ሰላም፣ ኣብ ኩሉ ኩርናዓት ዓለም ትርከቡ ኤርትራውያን፣ ብፍላይ ከኣ ተኸታተልትና፣ ሎሚ ሳዋ ሽኮር፣ ሳዋ ሽኮር፣ ሳዋ ሽኮር፣ ሳዋ ሽኮር ትብል፣ ሳዋ ሽኮር ኢንተርቴይንመንት ሓዳሽ ተኸፈተት ኣላ። ሳዋ ሽኮር ማለት ኣነ ከፋልጠኩም ዘይኮንኩ፣ ሓደ ፍሉጥ ስነ ጥበባዊ ኮሜድያን፣ ደራፋይ፣ ጥዑም ድምፂ ዘለዎ ደራፋይ እዩ። ክቡራት ኣሕዋት፣ ክቡራት ተዓዘብቲ፣ ሳዋ ሽኮር ኢንተርቴይንመንት ትብል ወፂኣ ኣላ። መጀመርታ ምናልባሽ ናብቲ ቀንዲ ኣርእስቲ ቅድሚ ምእታወይ፣ ጎይትኦም ኣፈወርቂ እንታይ ይመስል ንክገልጾ ቁሩብ ዕድል ክትበኒ ደሊ እየ። ምኽንያቱ ሳዋ ሽኮር ካብ ቀደም ካብ 94 ብሓንሳእ ኢና። ናይቲ ቀዳማይ ዙርያ ጥራሕ ዘይነበረ እውን ዓርክነት ሓዊስናሉ፣ ሞያ እውን ተሓዊስዎ ብሓንሳእ ነዊሕ ተጓዒዝና ኢና። ብፍላይ ምሳይ ጽቡቕ ዕርክነት እዩ ዘለና። ኣብ ገዝኡ ኣታ ወጻኢ ስጋብ ብልግነት ዝበጽሕ ዕርክነት ኣለና። ክቡራት ተዓዘብትና፣ ኣፍቀርቲ ስነ ጥበብ፣ ብሓፈሻ ኤርትራውያን ኣብ ደገ ትነብሩ ኩላኹም፣ ትሕጋዝና ኣይፈለዮ ነዚ ሓውና ሳዋ ሽኮር እያ። ሳዋ ሽኮር ገና ዕድላቱ ብልክዕ ማለተይ ተውህብኡ ዘየለለየ ተበልክዎ ከማን ሓሽ ኣለልይዎስ ዘይተጠቐመሉ ዝብል ቃላት ክጥቀም። ምኽንያቱ ሳዋ ሽኮር ተውለ እዩ። ተዋሳኣይ እዩ፣ ዝነፍዐ ተዋሳኣይ እዩ፣ ዝነፍዐ ደራፋይ እዩ። ክሬቲቪቲ ዘለዎ፣ ክሬቲቪቲ ካብ ዝገርመኩም፣ ሓንሳ ሓንሳ ብሓንሳብ ኣብ ኮፍ ኣብ ንብለሉ ዘውፅኦ ዜማታት፣ ዝሰርሖ ግጥምታት ብጣዕሚ እዩ ዘገርመካ። እሞ ከዓ ከም ዋዛ። ካልኣይ፣ ኣብ መድረኽ ምምራሕ ዘለዎ ክእለት ኣዝዩ ሓያል እዩ። ደራሲ እዩ፣ ተዋሳኣይ እዩ። ንሳዋ ሽኮር ዘይሓገዝና፣ ሼር ዘይበልና፣ ላይክ ዘይበልና፣ ሳብስክራይብ ዘይገበርና ሲ ንመን ክንገብር? ንሳዋ ሽኮር ዓርክና ኩልና ንሓግዞ። ስለዚ በዚ ኣጋጣሚ እዚ ንሳዋ ሽኮር ክላበዎ ዝደሊ፣ እዚ ጥበብ እዚ ብዙሕ ተውህቦ ኣለካ፣ ክተዕብዮ ክትክእል ኣለካ። ካብ ዘለኻዮ ንላዕሊ። ስለምንታይ ህዝቢ ብዙሕ ካባኻ ጽበ እዩ። ካብ ብንእሽተኻ ኣብ ሳዋ ከለና በቲ ሞያ ተሃኒጽካ ዝመጻኻ ሰብ ኢኻ። ስለዚ ድሒሩ ተበልክዎ ከም ምቅላል ከይመስል ንኽብርትዕ ኢለ ዝዛረቦ ዘለኹ፣ ዝጥቀመሉ ዘለኹ ቃላት እዩ። ሳዋ ሽኮር ካብ ዝለዓለ ክትበርትዕ ክላበወካ ይደሊ። ምኽንያቱ ንስኻ ብብዙሕ ኩርናዓት ኣብ ጥበብ ኣተኩሮ ዘለካ ሰባት ኢኻ፣ ብዋዛ ፈዛዛ ኢኻ ሒዝካዮ ዘለኻ እስካ ሕጂ። ኩልና ኸኣ ሼር፣ ላይክ፣ ሳብስክራይብ ንግበር። ላይክ፣ ሼር፣ ሳብስክራይብ በልዎ። ሼር፣ ኮመንት፣ ሳብስክራይብ ብምባል ነዛ ቻነል እዚኣ ንምዕባይ ኢደ ኢድኩም ምባል ኣይትሕመቑ። ዝሓሸን ዝጸበቐን ዝጠዓመን ትሕዝቶ ሒዛ ክትመጸኩም እያ። በብዘለኹሞ ዕድመን ጥዕናን እናተመነና ጽቡቕ ስራሕ ከነቕርብ ብመንገዲ ሳዋ ሽኮር ተስፋ ንገብር። የቐንየልና ብትገብሩልና ምትሕብባር። ካብ ሕጂ እኒው ዕትበት ዘለዎ ስራሕ፣ እዘን ሰሪሕካየን ዘለኻ ኣብዚ ዝሓለፈ ብዙሕ ኣድማዕነት ተራእይወን እዩ። ብዙሕ ኣብተን ናተን፣ ኣብተን ስራሕቲኤን ሚዛናተን ብሚዛን ኮፍ ክዕይሮ ከለኹ ብጣዕሚ ረዘንቲ እየን፣ ከበድቲ እየን። ስለዚ በርትዕ። እዛ ከፊትካያ ዘለኻ ኢንተርቴይንመንት ኸኣ ናይ ኩላትና ክትከውን፣ በዚ ኣጋጣሚ እንኳዕ ሓጎሰካ፣ እንኳዕ ሞጎሰካ። ግን ቀለብ ትደልያ ክትሰርሕ ኣለካ። 24 ሰዓት ነዚ ሞያ እዚ መስዋእቲ ክትከፍለሉ ኣለካ። ክቡራት ተዓዘብቲ፣ ሸር ነዛ ስራሕ እዚኣ፣ ነዛ ኢንተርቴይንመንት እዚኣ ኩላትና ክንስዕባ በዚ ኣጋጣሚ ክላበወኩም ደሊ። ብምሉኣትኩም ህዝቢ ኤርትራ፣ ያላ ሳወያ ናብዛ ኢንተርቴይንመንት፣ ሳዋ ሽኮር ኢንተርቴይንመንት። ሳዋ፣ ሳዋ፣ ሽጉ። ሳዋ ሽኮር ኢንተርቴይንመንት።